ሸውዓተ ብብዝሒ ዝረአዩ ዓይነታት ሕልምን ትርጉሞምን ምህዞ ቅድሚ ነዊሕ ጀሚሩ ዝነበረ ኮይኑ ዓለም ብዝሓሸ ዝቐለለ ዝቐልጠፈን መገድታት ክንነብራ ዝኽኣለ ጥበብ ከም ዝኾነ ይዝረብ። ኣብዛ ፕላነት ምህዞታት እንተዘይነብሩ ኢልና ምስ ንሓስብ ህይወት ብጣዕሚ ሃልክ ዘድልያ ብድኻምን ዘይስሉጥነትን ዝተመልአት ምኾነት ነይራ። ምህላው ምህዞታት ግን ዓለም ብሓፈሻ ብፍሉይ ድማ ንህይወት ደቂ ሰባት ካብ ታሕተዋይ ደረጃ ክብ ንኽብል ዓብ ኣበርክቶ ከም ዝገበረን ይገብር ከም ዘሎን እዩ ዝግለጽ። እንተኾነ ግን ብዓቕሚ መሃዝትን ምህዞታትን ክብፃሕ ዘይከኣለ ነገራት ብዙሕ ከም ዘሎ ይንገር። ኣብ ሓደ ኣጋጣሚ ሓደ ተመራማሪ ድሕሪ ሞት ዘሎ ህይወት ከጽንዕ ተበጊሱ ከም ዝነበረ ማዕከናት ዜና ብተደጋጋሚ ሓቢረን ነይረን እየን። ነቲ ዝጀመሮ መስርሕ ከይሰጎመሉ ድማ ካብዚ ዓለም ብሞት ከም ዝተፈለየ ይዝረብ። ካልኦት ብዛዕባ ህላዊ ኣምላኽን ምፍጣር ኣድማስን ብዙሕ ዝተመራመሩን ዝመራመሩ ከም ዘለውን እዩ ዝንገር። እንተኾነ ግን ኣብ ሓደ መዕለብ ክበፅሑ ከም ዘይከኣሉን ነብሲ ወከፎም ብዝመስሎም ነናቶም ሓሳባት ይጓዓዙ ምህላዎም ይሕበር። ካልእ ብዓቕሚ ወዲ ሰብ ክብፃሕ ዘይከኣለ ነገር ሕልሚ እዩ። ሕልሚ ኣብ ግዜ ድቃስ ዝኽሰት ዝኾነ ስእላዊ ነገር ኮይኑ ሰባት ምስ ብዙሕ ነገራት ከተሓሕዝ ወይም ዝረኣዩ። መብዛሕትና ምስ ደቀስና ዝሓለምናዮ ነገራት ክንዝክር ንፅገም ኮይና ኣብ ውሕዳት ሰባት ግን ሕልሞም ኣፀቢቖም ከም ዝዝክሩ ይንገር። ዝበዝሕ ሰብ ሕልሚ ምስትውዕሉኻ ወይ ዘጋጠመካ ነገር ዝተሓዝ ዝብሉ ክኾኑ ከለዉ፣ ካልኦት ድማ ዘይገበርናዮ ዘይጋጠመና ኣብ መጻኢ ዝፍፀም ነገራት እውን ኣብ ውሽጢ ሕልሚ ከም ዝጠቐለል ይገልጹ። ኣብ ግዜ ድቃስና ንሓልሞም ሕልምታት ድሕሪ ምትስእና ድሕሪ ቅሩብ ደቃይቕ ምሉእ ብምሉእ ክንዝክሮም ከም ዘይንኽእል ይዝረብ። ንዝተወሰኑ ሰባት ድማ ዋላ እውን እቲ ዝሓልምዎ ነገር ፈፂሙ ክርድኦም ከም ዘይክእል እዮም ዝዛረቡ። ሕልሚ ብንጹር ክትርድኦ ኣጸጋሚ እኳ እንተኾነ ሰባት ካብ ተመክሮኦም ምስቲ ብብዝሒ ዘጋጥሞም ነገር ብምትሕሓዝ ናብ ሓደ መደምደምታ ክበፅሑ ኢና ንርኢ። ሕልሚ ሓንጎልና ካብ ምሉእ ብምሉእ ምስ ውነና ኮይንና ንገብሮም ነገራት ብኸፊል ማለት ብትሕተውነ ሳብ ኮንሽስ ማይንድ ስርሑ ከሰላሰለ ምዝጅምር ዝፍጠር ምስላዊ ነገር ምዃን እዮም ተመራመርቲ ዝገልጹ። ከም ዝፍለጥ ኣብ ሃገርና ኤርትራን ከባቢናን ፈታሕቲ ሕልሚ ዝበሃሉ ዓበይቲ ሰባት ዘለዉ ኮይኖም ሰባት ብዛዕባ ሕልሞም ኣብ ዝጭነቕሉ ከይዶም ሓበሬታ ክረኽብሎም ዝኽእሉ ከም ዝኾኑ ይዝረብ። እዞም ዝስዕቡ ሸውዓተ ዓይነታት ሕልሚ ብብዝሒ ዝረአዩ ኮይኖም ትርጉሞም እንታይ ከም ዝመስል ሓቢርና ክንርኢ መሪፅና ኣለና። ሰናይ ምክትታል። ቀዳማይ ስኒ ምጉራፍ። እዚ ዓይነት ሕልሚ ኣብ ብዙሓት ሰብ ዝረአ ከም ዝኾነ እዩ ዝነገር። ዳርጋ ልዕሊ ርብዒ ካብ ህዝቢ ዓለም በዚ ዓይነት ሕልሚ ዘይሓለፈ ከም ዘየለውን ይጥቀስ። ኣብ ግዜ ድቃስ ስኒ ክጎርፍ ምርኣይ ልሙድ እኳ እንተኾነ መብዛሕትኡ ሰብ ግን እቲ ንጹርን ልክዕን ትርጉሙ ክፈልጦ ይሽገር እዩ። ብዛዕባ ዝሓለምካዮ ነገር ምዕላል ብዙሕ ዝተለምደ ስለ ዘይኮነ ድማ ሰባት ደፊሮም ከምዚ እንዲ ተራእይንካ ምባል ቁጡባት ምዃኖም እዩ ዝሕበር። ሕልሚ ምጉራፍ ስኒ ዋላ እውን ቀም ኣብ ዘበልካሉ ትመፅእ ዓይነት ሕልሚ ኮይና ትርጉማ ድማ ምስ ፍርሒ ክሳራ ከም ዝተሓሓዝ ይግለጽ። ስኒ ካብ ኣፍካ ነቒሉ ክወፅእ ምርኣይ ሰብ ይኹን ንብረት ከይትኸስር ዝኾነ ፍርሒ ወይ ስጋኣት ከም ዘለካ ዘመላኽት እዩ። እዚ ዓይነት ሕልሚ ምስ ቀረባ ሰብካ ወይ ቤተሰብካ ዝተሓሓዝ ኮይኑ ክትከስሮ ዘይትደሊ ነገር ኣብ ከባቢኻ ከም ዘሎ ዘእንፍት ምዃኑ ይንገር። ብተወሳኺ እውን እዚ ዓይነት ሕልሚ ምስ ገንዘብ ወይ ዘለካ ኣታዊ ዝተሓሓዝ ከም ዝኾነ እውን ይግለጽ እዩ። ስለዚ ምጉራፍ ስኒ ዘለዎ ሕልሚ ምስ ንሓልም ብጥቕልሉ ኣብ ልዕሊ ዝኾነ ነገር ዘለና ፍርሒ ወይ ስጋኣት ዘመልክት ከም ዝኾነ ይዝረብ። ነቲ ክመፀና ዝኽእል ንምጉዳል ዝተዓጥቀ ነገር ድማ ኣፀቢቕና ክንሓስበሉን ክንጥንቀቐሉን ከም ዘለና ይምከር። ክልተ ምስሊ ኣትማን። ሕልሚ ሓደ ካብ ሓደ ክትፈልየሉ ትኽእል መለክዕ እኳ እንተዘይሃለዎ ዝበዝሕ ሰብ ዝዛረበሉ ግን ምስ ዘፍርሕ ወይ ሕማቕ ነገራት ምዃኑ እዩ ዝንገር። ኣትማን ዘለዎ ሕልሚ ብዙሕ ልሙድ ዘይኮነ ኮይኑ ትርጉሙ ምስ ዕድል ዘይምግባር ክድዓት ወይ ጥልመት ከም ዝተሓዝ ይግለጽ። ውሑዳት ሰባት ኣትማን ስለ ዝፈትዉ ከምዚ ዓይነት ሕልሚ ዝረኣዮም ክኾኑ ከለዉ፣ እቲ ዝበዝሕ ግን ኣብ ከባቢኡ ዘለዉ ሰባት ክኸድዕዎ ወይ ነቲ ዝሓስቦ ዘሎ ነገር ንምፍጻም ዕድል ከም ዝስእን ዘመላኽት ምዃኑ ይዝረብ። ኣብ ሕልሚ ኣትማን ብተደጋጋሚ ምስ ዝረኣዩካ ንኣብ ከባቢካ ዘሎ ኩነታት ብህድኣት ክትዕዘብን ክትምርምርን ከም ዘለካን ንዝኾነ ዝመፅእ ለውጥታት ኣቐዲምካ ክትሓስበሉ ከም ዘለካ ይንገር። እሙናት ዝነበሩ ሰባት ኣባኻ በፂሖም ሓሳባቶም ክቕይሩን ኣብ ጉዕዞካ ዕንቅፋት ክኾኑካ ከም ዝኽእሉን ይዝረብ። እዚ ዓይነት ሕልሚ ኣብ ሂወትካ ብሕማቅ ክፀልወካ ስለ ዝኽእል ድማ ካብቲ ሓልሞ ንድሓር ዘሎ መዓልትታት ልዕሊ ጥንቁቕ ክትከውን ከም ዘለካ ይምከር። ንኽትረኽቦም ትኽእል ዕድላት ክዓፀወልካ ከም ዝኽእል ዝንገረሉ እዚ ናይ ኣትማን ሕልሚ ምቅያራት ቅድሚ ምርኣይካ መገድኻ ከተመዓራሪ ከም ዘለካ እዩ ዝግለጽ።
ሰለስተ ምስሊ ሕብርታት ሕብርታት ኣብ ሕልሚ ምርኣይ ደርጋ ኣብ ብዙሕ ሰብ ዘጋጥም ተርእዮ ኮይኑ ምስ ሕማቕ ነገር ዝተሓሓዝ ከም ዘይኮነ እዩ ዝግለጽ። ወላ እኳ ሕብሪ ኢልና ብጥቕልሉ እንተፀዋዕናዮ ነፍሲ ወከፍ ሕብሪ ናቱ ዝኾነ ትርጉም ዘለዎ ምዃኑ ይንገር። ንኣብነት ሮዛ ሕብሪ ኣብ ሕልምና ምስ እንርኢ ኣብ ፍቕሪ ከም ዘለናን ልዕሊ ካልእ ግዜ ሕጉስ ከም ዝኾናን ዘመልክት እዩ። ብጫ ሕብሪ እውን ሰላምን ህድኣትን ዘለዎ ሂወት ከም ዘለናን ነቲ ዘለናዮ ዓውዲ ኣገዳሲ ሰብ ምዃናን ዝሕብር እዩ። ቀጠልያ ሕብሪ ዝበዝሕ ሰብ ምስ ገንዘብ ከተሓሕዞ እዩ ዝረአ። እንትኾነ ግን ቀጠልያ ሕብሪ ምስ ሰብ ሂወት ካብየን መልክዕ ብዘይፍላጥ ምቅያራት ክመጽእ ምዃኑ ከም ዝገልጽ እዩ ዝዝረብ። እዞም ዝጠቐስናዮም ሕብርታት እቶም ብልምዲ ኣብ ብዙሕ ሰብ ዝረአዩ ኮይኖም እቶም ዝተረፉ ሕብርታት ነናቶም ዝኾነ መግለጺ ዘለዎም እዮም። ገለ ምልክት ምስ ዕምባባ ሃብቲ፣ ሓዘን፣ ስደት ከምኡውን ጥሜት ከም ዝተሓሓዙ ይንገር። ኣርባዕተ ምስሊ መርዛም ዓባይ ሳሬት። ሳሬት ትበሃል እንስሳ ክትላዓልን ከላ መብዛሕትአን ወይ ዳርጋ ኩለን ክበሃላ ዝኽእላ ደቂ ኣንስትዮ ከም ዝፈርሓ ይፍለጥ። ሕሉፍ ሓሊፈን ገለ ውሑዳት ሳሬት ኣብ ዝርእያሉ ክውጭጫን ከባቢአን ክህውኻን ይረአያ። ብርግጽ ዋላ እኳ ሳሬት ትፍቱ ዓይነት እንስሳ ይትኹን፣ ብዙሕ ሰብ ክሪኣን ከሎ ግን ልዕሊ ፍርሒ ስም ክወሃቦ ዝኽእል ዓይነት ስምዒት ከም ዘእንግድ ይንገር። እዚ ኣብ ግዜ ቀትሪ ተረኣያ ንብዙሕ ሰብ ተሰንብድ እንስሳ ብግዜ ለይቲ ማለት ኣብ ናይ ድቃስ ግዜ ከምስ ትረኣየካ እቲ ስምዒት ናብ ካልእ ደረጃ ከም ዝምዕብል ርዱ እዩ። እዛ ብእንግሊዝ ተራንቱላ ትበሃል ዓባይ መርዛም ሳሬት ኣብ ሕልሚ ምስ ተረኣየና ምልክት ናይ ጽቡቕ ነገር ከም ዘይኮነ ይዝረብ። ጥዕናና ወይ ጥዕና ንፈትዎም ሰባት ኣብ ሓደጋ ኣትዩ ከም ዘሎ ዝትርጉም ዓይነት ሕልሚ ምዃኑ ይንገር። እዚ ናይ መጠንቀቕታ ሕልሚ ባዕልኻን ኣብ ከባቢኻ ዘሎ ትፈትዎ ሰብ ኣተኪርካ ክትጥምት ዝገብር ከም ዝኾነ ይግለጽ። እቲ ልዕል ዝኾነ ትኩረት ክወሃቦ ዘለዎ ነገር ሕልሚ ናይ ታራንቱላ ኣብ ጥዕናና ዕንወት ከምፅእ ስለ ዝኽእል ናብ ሕክምና ብምኻድ ንሕናን ፈተውትናን መርመራታት ክንገብር ከም ዘለና ይንገር። ሓሙሽተ ሕልሚ ምውታት። ምውታት ዝብል ቃል ክልዓል ከሎ መብዛሕትኡ ሰብ ዘፍርሕ ኮይኑ ካብ ግምት ብዙሓት ወፃኢ ግን እዚ ዓይነት ሕልሚ ምስ ዘፍርሕ ወይ ሕማቕ ነገር ዘተሓሓዝ ዘይብሉ ምዃኑ እዩ። ንዝበዝሕ ሰብ ምውታት ሰባት ኣብ ሕልሙ ዝረኣይዎ ኮይኖም ትርጉሙ ግን ንብዙሕ ሰብ ብሩህ ከም ዘይኮነ ይዝረብ። እዚ ዓይነት ሕልሚ ምስቶም ኣቐዲሞም ዝሓለፉ ማለት ብሂወት ዘየለው ኣብሓጎ ወይ ኣዳ ዓባይ ተተሓሒዙ ዝመጽእ ኮይኑ ትርጉሙ ድማ ምስ ፍጥነት ናብራን ህይወትን ትጓዓዝ ከም ዘለኻ፣ ብተወሳኺ እውን ካብቲ ዘለኻዮ ደረጃ ተዓብን ትጉብዝን ከም ዘለኻ ዘመልክት ምዃኑ ይንገር። እዚ ዓይነት ሕልሚ ንዝረኣዮ ሰብ እቶም ዝሞቱ ሰባት ኣብ ልዕሊኡ ተገዳስነት ከም ዘለዎም ዝሕብር ኮይኑ ኣብ ህይወቱ ማዕረ ክንድቲ ከምቲ ንሶም ብሂወት ከለው ዝደልይዎ ዝነበሩ ይጓዓዛሎ ንምርግጋፅ ዝመፀ ምስሊ ከም ዝኾነ ይዝረብ። ሽዱሽተ ምስሊ ጻጸ። ጻጸ ብተፈጥሮ ኣርማ ጻዕርን ሓርኮትኮትን ምዃኑ እዩ ዝፍለጥ። ካብ ግዜ ድቃስ ወፃኢ ጻጸ ኣብ ንሪኤሉ ህሞት ወይ መግቢ ተሰኪሙ የበጻጽሕ ወይ ድማ ጉድጓድ ክኩዕት ኢና ንሪኦ። ህይወት ናይ ጻጸ ወትሩ ኣብ ጻዕርን ሃለኽልኽን ዝመልኦ ንጥፈታት ምስ ተጸምደ እዩ። ጻጸ ኣብ ሕልሚ ምስ ዝመጽእ ብዙሕ ዘሰክፍ ነገር ዘይብሉ ኮይኑ ትርጉሙ ምስ ጻዕር ዝተሓዝ ምዃኑ ይዝረብ። ሰባት እዚ ዓይነት ሕልሚ ምስ ዝረአዮም ድማ ኣብ ህይወቶም ብዘፍሰስዎ ጻዕሪ ዕጉባት ከም ዝኾኑን ኣብ መጻኢ ውፅኢታውያን ክኾኑ ከም ዝኽእሉን ዘእንፍት እዩ። ስለዚ ጻጸ ዘለዎ ሕልሚ ንሓልም ሰባት ንጓዓዘሉ ዘለና መገዲ ክንደፍኣሉን ዕጉታት ኮይንና ክንወፅእን ዝገብር ከም ዝኾነ ይንገር። ሻውዓይ ምስሊ ኣንበሳ። እቲ ንጉስ ጫካ እንዳተባሃለ ዝፅዋዕ ኣንበሳ ኣብ ዓለም ካብ ዘለው እንስሳታት እቲ ዝሓየለን ብመልክዑን ግርምኡን ኣብ ቅድሚት ዝስራዕ ከም ዝኾነ ይፍለጥ። እዚ ዘይድፈር እንስሳ ኣብ ሕልሚ ዝመፆም ሰባት ሓይልን ኩርዓትን ዝሕብር ዓይነት ሕልሚ ከም ዝኾነ ይዝረብ። ልክዕ ከምቲ ኣንበሳ ነቲ ዝመፆ ሽግራት ጢሒሱ ዝሓልፎም፣ ነዚ ዓይነት ሕልሚ ዝእንግዱ ሰባት እውን ንዝመፆም ግዜያዊ ሽግራት ሓሊፎም ኣብ ሂወቶም ሓያላት ክኾኑን በቲ ዝረኽብዎ ውፅኢት ክኸርዑን ዝገብር እዩ። ብሓፈሻ እቲ ንሓልሞ ነገር ኣብ መዓልታዊ ሂወትና ምስ ሕማቕ ወይ ፅቡቕ ዝተሓሓዝ እንተኮይኑ እቲ ዝረአየናን እቲ ክመፅእ ዝኽእል ክውንነትን ዝተረሓቐ ከም ዘይኮነ እዩ ዝግለጽ።